ህዝቢ ኤርትራ መሪር ጉዕዞ 30 ዓመት ዕጥቃዊ ቃልሲ ዛዚሙ፣ ብደሙን ድምጹን ሃገራዊ ናጽነቱን ክብሩን ጨቢጡ። ህዝባዊ ግንባር ነቲ ኣብ 1994 ዝጸደቐ ራእይ መጻኢት ኤርትራ ዝብል ኣብ ሃገራዊ ቻርተር ዝሰፈረ ዕላማታት ሒዙ፣ ብተኸታታሊ መግዛእትን ኲናትን ኣብ ኣዝዩ ትሑት ደረጃ ወሪዱ፣ ብድኽነትን ስእነትን ዝሳቐ ዝነበረ ህዝብን ዝዓነወት ሃገርን፣ ብመሰረት ዝኣተዎ መብጽዓ፣ ኣብ ኩሉ ኩርናዓት ሃገር ማሕበራዊ ፍትሒ ንኽንግስ፣ ካልኦት ክሃንጽሉ ኢድ ትኳቦ ከየማዕደወ፣ ካላሽኑ ብኣፍራዛን ባዴላን፣ ታንክታቱን ኣጽዋሩን ብትራክተራትን ዶዘራትን ተኪኡ፣ ካብ ዝነበረቶ ዓዘቕቲ ድኽነትን ዕንወትን ከውጽኣ ዝርካቡ ዓቕሙ ኣወሃሂዱ ንሃገራዊ ህንጸት ገስገሰ። ኣብ ቀዳሞት ዓመታት ናጽነት ህዝቢ ኤርትራ ብመስዋእቲ ደቁ ተደቢሱ፣ ካብ ድምጺ ኲናትን ሽቑራራን ተገላጊሉ፣ ሰላም ሰፊንዎ፣ ኣብ ቤቱ ማሚቑ፣ ቀሲኑ፣ ኩሉ ድህብኡ ኣብ ስራሕን ምምሕያሽ ናብራን ተጓየየ። በቲ ኣብ ኩሉ ጽላታት ብናህሪ ዝስጉም ዝነበረ ሃገራዊ ህንጸት፣ ቁጠባ ኤርትራ ካብ ዜሮ ነቒሉ፣ ክኢላታት ዓለም ብዝመስከረሉ ናህሪ ሰጒሙ፣ ኣዝዩ ልዑል ዕብየት ብምርኣይ፣ ኣብ ሓጺር እዋን ኣብ መነባብሮ ህዝቢ ርኡይ ለውጢ ከምጽእ ጀሚሩ። ህዝቢ ኤርትራ ብሓፈሻ፣ መንእሰይ ድማ ብፍላይ፣ ብመንግስቲ ዝተሓንጸጹ ሃገር ምህናጽን ናይ ልምዓትን መደባት ንምዕዋት ብልዑል ወንን ባህግን ተሳትፎኡ ኣርእዩ። ኣብቲ እዋን ዝተራእየ ናህሪ ድማ፣ ኤርትራ ኣብ ሓጺር እዋን ክትበጽሖ ንእትኽእል ደረጃ ምዕባለን መጻኢ ምስላን ዘእንፍት መድረኽ እዩ ነይሩ። መንግስቲ በቲ ኣብቲ እዋን ዝተረኽበ ናይ ሰላም ሃዋህውን ምስ ጎረባብትናን ዓለምን ዝጀመሮ ጽቡቕ ዝምድናታትን፣ ኩሉ ኣቓልብኡ ናብ ልምዓት ብምትኳር፣ ኣካል ናይቲ ዝግስግስ ዝነበረ ሃገራዊ ህንጸት፣ ነቲ ንስለ ናጽነት ንእስነቱ ኣብ ቃልሲ ዘሕለፈን ዝኸርተተን፣ ኣካላቱ ብጠያይቲ ዝተበሳስዐን ዝሰንከለን ገዲምን፣ ኣብ 90ን 91 ዝተጋደለን፣ ካብ ምሉእ ቁጽሪ ተጋዳላይ ህዝባዊ ግንባር 65,000 ዝኣክል ዓቕሚ ሰብ ብምጉዳል፣ ኣብ ሰላማዊ ናብራ ተመሊሱ ህይወቱ ንኽመርሕ ካብ ውትህድርና ከም ዝጣየስ ተገብረ። ንነፍሲ ወከፍ ተጣያሳይ 10,000 ናቕፋ መትከል እግሪ ዝኸውን ገንዘብ ብምስላዕ፣ ህይወቱ ኣብ ምምራሕ ዝሕግዝዎ ዝተፈላለዩ ስልጠናታት፣ ማለት ኣብ ህንጻዊ ስራሓት፣ ምዝርጋሕ መስመራት ኤሌክትሪክን ማይን፣ ሕርሻ፣ ንግድን መጓዓዝያን ዝኣመሰሉ ስልጠናታት ተዋሂቡ ህይወቱ ክመርሕ ጀሚሩ። ሕጂ ምስ ምውዳቕ ስርዓት ናይ ደርጊ ናትና ኣተሓሳስባ ምስ ሱዳን ይኹን ምስ ኢትዮጵያ፣ ምስ ካልኦት ጎረባብትና ጽቡቕ ጉርብትና መስሪትና ክንከይድ ንኽእል ኢና ዝብል ገምጋማት እዩ ነይሩ። ከምኡ ስለ ዝኾነ ከዓኒ፣ ሓደ ገዚፍ ሰራዊት ምሓዝ ብዙሕ ኣድላይነቱ ኣይተራእየናን ኣብቲ እዋንቲ። ካብ ዝነበረና ጽቡቕ ድሌታት፣ ካብ ቅድሚኡ ኣንጺፍናዮ ዝነበርና ጽቡቕ ዝምድና ምስ ጎረባብትና፣ ምስ ኤርትራ ሓዳስ ሃገር ምዃና፣ ቁጠባ ናይ ኤርትራ ክጻወሮ ዝኽእል ሰራዊት ሒዝና ምኻድ ዘዋጽኣና ዝብል ገምጋም ስለ ዝኾነ፣ ኣብቲ ቀዳማይ መድረኽ ምጥያስ ናይ ተጋደልቲ ከም ሓደ ዕማም እዩ ተታሒዙ ነይሩ። እቲ ብቁጽሪ ውሑድ ካብ ምጥያስ ዝተረፈ ተጋዳላይን ብመንገዲ ኣዋጅ ሃገራዊ ኣገልግሎት ንልምዓት ናብ ሰራዊት ዝተጸንበረ መንእሰይን ኣካል ናይቲ ዝተሓንጸጸ ዳግመ ሕውየት ኮይኑ፣ ናይ ኣገልግሎት ግዜኡ ኣብ ምህናጽ ትሕተ ቅርጺ፣ ምዕቃብ ማይን ሓመድን ሕርሻን ዝኣመሰሉ ልምዓታዊ መደባት ከም ዝዋፈር ተገይሩ። ጎኒ ጎኒ እዚ፣ እቲ ልምዓት ናይ ሃገር ከኣ ከም ቀንዲ ወሳኒ ዕላማ ናይቲ መድረኽቲ ስለ ዝነበረ፣ ንኹሉ እቲ ብዝሓለፈ ዓመታት ዳርጋ ካብ ኣቦታትናን ኣባሓጎታትናን ንሕና ዘረከብናሉ ዘይረኸብናዮ ዕድል ሃገርና ክንሃንጽ ዝብል ባህጊ እዩ ነይሩና። ነዚ ባህጊ እዚ ንምትርጓም ከኣ ሃገራዊ ኣገልግሎት ተኣዊጁ። ሃገራዊ ኣገልግሎት ከኣ ነፍሲ ወከፍ ዜጋ ኣብታ ናይ ዓመትን 6 ወርሕን ናይ ሃገራዊ ኣገልግሎት ግዚኡ ኣብ ልምዓት ሃገር ምስቲ ዝነበረና ሰራዊት ተሓዋዊሱ ሃገር ከልምዕ፣ ጽርግያታት ክንሰርሕ፣ ናይ ሕርሻ ራህያታት ብዓቕምና ክንሰርሕ፣ ቤት ትምህርታት፣ ሕክምናታት፣ ኣብ ገጠር ዘሎ ናይ ህዝብና ሽግር ክንፈትሕ ናብኡ ኢና ንጓየ ነይርና ማለት እዩ። ኤርትራ ከም ሓዳስ ሃገር ጎኒ ጎኒ እቲ ተካይዶ ዝነበረት ሃገራዊ ህንጸት፣ ኣብ ናይ ወጻኢ ፖሊሲ እውን ኣብ ናጽነትን ሃገራዊ ረብሓን ተመስረተ ዘይሻርነታዊ ወጻኢ ፖሊሲ ብምኽታል፣ ምስ ጎረባብትናን ዓለምን ሓዲስ ዝምድናታት ኣብ ምምስራት ነበረት። ብፍላይ ድማ ምስታ ንልዕሊ 50 ዓመታት ጠንቂ ስቓይን መከራን ህዝቢ ኤርትራ ዝኾነት ኢትዮጵያ። ኤርትራ ኩሉ ዝሓለፈ ውሕጅ ይውሰዶ ብምባል፣ ንናይ ሓባር ምዕባለን ዕብየትን ብሓባር ምስጓም ካብ ዝብል እምነት፣ ንኽልቲኡ ህዝብታትን ሃገራትን ኣብ ዘርብሕ ኣተኲራ፣ ኣብ ዝተፈላለዩ ጽላታት ብደረጃ ሚኒስትራትን ኮሚሽናትን ንትግባረ ዓበይቲ መደባት ኣብ ምሕንጻጽን ምርዳእን ነበረት። ብመትከል ርእሰ ምርኮሳ ኣብ ቀዳሞት 7 ዓመታት ናጽነት ኣብ ኤርትራ መስተንክር ዝኾነ ምዕባለን ህንጸትን ሰላምን ተራእየ። እቲ ካብ ምጽወታን ልመናን ናጻ ኮይኑ ብናህሪ ዝስጉም ዝነበረ ምዕባለ፣ ነቶም ካብ 50ታት ጀሚሮም ኣንጻር ኤርትራ ዝተዓጥቁ ወገናትን ኣገልገልቶምን ድቃስ ዝህብ ኣይነበረን። ብፍላይ ድማ እቶም ህዝባዊ ግንባር ከም ጎረቤትን ኣሕዋትን መቓልስትን ሓሲቡ ኣብ ኩሉ ጉዕዞኦም ዓንዲ ሕቖ ኮይኑ ዘሳለዮም ወያነ፣ ምዕባለ ህዝቢ ኤርትራ ብዓይኒ ሕስድናን ቅርሕንትን ክጥምትዎ ተራእዩ። ነቲ ካብ ዝፍጠሩ ኣትሒዞም ክኣግድዎን ክድኩልዎን ዝጸንሑ ተንኮላት ብምግሃድ፣ ነቲ እከይ ማእለማ ሙሉእ ሓላፍነት ብምውሳድ፣ ብስቱርን ጋህድን ኣንጻር ህዝብን መንግስትን ኤርትራ ኣንቀዱ። እቲ ጸገም ድሕሪ ናጽነት ዝጀመረ ኣይኮነን። ወያነ ካብ ዝፍጠር፣ ብፍላይ ከኣ እግሪ ክተክል ካብ ዝጅምር ዝጀመረ ጸገም እዩ። እቲ ጸገም ከኣ ወያነ ምስ ጸገሙ ስለ ዝተፈጥረ እዩ። መፈጣጥሩ ጸገም ዘለዎ ኣመሰራርታ እዩ ነይሩ። ህዝቢ ኢትዮጵያ እንተላይ ህዝቢ ትግራይ ማለት እየ፣ በቲ ዝነበረ መስፍናዊ ስርዓት ሃፀይ ሃይለ ስላሴ ሰብኣዊ መሰሉ ተጋሂሱ ነይሩ እዩ። ጭኮና ነይሩ እዩ። ስለዚ ልክዕ ከምቲ ካልእ ህዝቢ ኢትዮጵያ ህዝቢ ትግራይ እውን ይቃለስ ነይሩ እዩ። ብፍላይ ከዓ ካብ 60ታት ጀሚርካ ብተምሃሮ ዝምራሕ ናይ ተቃውሞ ምንቅስቃሳት ነይሩ እዩ። ኣብዚ ናይ ተቃውሞ ምንቅስቃሳት እንተላይ ተጋሩ እውን ኣበርከትቲ ነይሮም እዮም። እዚ እናማዕበለ ከይዱ፣ ብፍላይ ከዓ ደርግ ዝመፃሉ እዋን እቲ ተቃውሞታትን መሰልካ ንምርግጋፅ ዝግበር ቃልስን ሓይሉ። ስለዚ ህዝቢ ትግራይ እውን ልክዕ ከምቲ ካልእ ህዝቢ ኢትዮጵያ ቃልሲ ከበግስ ባህርያዊ እዩ ነይሩ። ብሰላማውን ፖለቲካውን ኣገባብ ድዩ፣ ብዕጥቃዊ ኣገባብ ድዩ፣ ቃልሲ ከካይድን እንተካየደን ሲ ፍትሓዊ እዩ ነይሩ፣ ዝድገፍ እዩ፣ ኩሉ ዝድግፎ እዩ። ንሕና እውን ካብ መጀመርታ ዘተባባዕናዮን ንድግፎ ዝነበርናን እዩ። ወያኔ ጥራሕ ዘይኮነ ኣብ ትግራይ ብዙሓት ውድባት እየን ነይረን። ግንባር ገድሊ ህዝቢ ትግራይ ትብል ነራ ሓንቲ፣ ተሓሓት ትበሃል ነራ፣ ዳሕራይ ህወሓት ተባህለት ማለት እዩ። ኢኣፓ ነይሮም፣ በዓል ኢዱ ጠራናፊት ብዙሓት ውድባት እየን ነረን። እታ መጀመርያ ምሳና ርክብ ዝገበረት ግንባር ገድሊ ህዝቢ ትግራይ ትብል እያ። ብዙሓት ናብ ዩኒቨርሲቲ እዮም ጀሚሮም ኩሎም። ኣብ ዩኒቨርሲቲ ጀሚሮም እቲ ርክባት ምስ ጀብሃ ጀሚሮም። ክሳብ 73 መስራቲ ጉባኤ ንክገብሩ ኣብዚ ከባቢ ናይ ሰንዓፈ ናይ ኣምባሶይራ ቦታ ተፈቒዱሎም መስራቲ ጉባኤ ክንገብር ኢና ኢሎም ኣይገበርዎን። ኣይገበርዎን ጥራሕ ዘይኮነ ዝሕዝን ኩሎም ናይ ብሓቂ ናይ ዩኒቨርሲቲ ተምሃሮ እዮም፣ ናይ ፋርማሲ ዶ ናይ ምንታይ ራብዓይ ዓመት፣ ሳልሳይ ዓመት ከምዚ እዮም ነይሮም። ኩሎም ጠፊኦም። ኣጣፋፍኦም ከዓኒ ብዘይርዳእካ ነንሕዶም ተባሃሊዖም። 17 ካብቶም ምሁራት ኣነ ዝፈልጦም ጥራሕ 17ስ ጠፊኦም። ኣብ ከም ዝበለ ሃዋሁ ወያነ ተመስሪቱ ተፈጢሩ። ወያነ ግን ክፍጠር ከሎ ጸገማት ሒዙ ተፈጢሩ ዝበልኮ ንምንታይ እዩ? ናይ ስነ ኣእምሮ ጸገማት፣ ኣብ ሕልሚ ዝተመስረተ ፖለቲካዊ ፕሮግራም፣ ዝገላበጥ፣ ዝቀያየር፣ ቀዋምነት ደይብሉ፣ ዝሃውተተ፣ ዝፈሸለ፣ ዝጠፈሸ ስነ ሓሳባት ሒዙ ስለ ዝተበገሰ፣ እቲ ጸገም ምስ ነብሱ እውን ነይርዎ እዩ። እዚ ጸገም እዚ ምስ ህዝቢ ኤርትራ ከዓኒ ልክዕ ከምኡ ማለት እዩ። ንትግባረ ሕልሚ ዓባይ ትግራይ ምስፍሕፋሕ፣ ዜናትካ ምድላይን ርእሰ ምትሓትን ወያነ ሒዝዎም ዝተወልደ ሕዱራት ሕማማት እዮም። እዞም ሕማማት ኣብ ዘዝጠዓሞምን በብግዚኡን በጭቕ እናበሎም ይጓዓዝ ብምንባሩ፣ ኣብ ዝተፈላለየ መድረኻት ምስ ውድባት ኤርትራ ኣብ ረጽሚ ክኣቱ ተገዲዱ እዩ። ፖለቲካዊ ፕሮግራሙ እንተ ደኣ ርኢናዮ፣ ብናቶም ማኒፈስቶ 68 ድብልዎ፣ መጀመርታ 76 ደውፅኦ፣ ትግራይ ሪፑብሊክ እያ፣ ተገዚኣ ደላ እያ። ስለዚ ሓሙሽተ ብሄራት ዘለዋ ሪፑብሊካዊት ትግራይ ንምምስራት ኢና ንቃለስ ኢሉ እዩ ነቒሉ። ሓሙሽተ ብሄራት ትግራይ፣ ትግርኚ፣ ዓፈር፣ ኢሮብ፣ ኩናማ፣ ኣገው ዘለዎ ሪፓብሊካዊት ሃገር ንምምስራት ኢሉ እዩ ተበጊሱ። እዚ ግን ብኢትዮጵያውያን ተቐባልነት ኣይነበሮን፣ ብተጋሩ ብዙሓት እውን ተቐባልነት ኣይነበሮን፣ ብኣና ከዓ ተቐባልነት ኣይነበሮን። መሰረት እውን የብሉን፣ ምኽኑይነት እውን የብሉን። መጨረሽኡ እንታይ ይመፅእ? እታ ማኒፌስቶ ትመፅእ። ሕጂ እዚኣ እዛ ቀያሕ ናይ ቀደም ትግራይ እያ። እዛ ቀያሕ እዚ ካብ ወልቃይትን ካብ ራያን ክወስድዎ ዝደለዩ መሬት እዩ። ብላዕሊ ዘሎ ግደፎ። እዚ ሕጂ ኤርትራ ትበሃል ነገር ከም ኤርትራ ክትህሉ እንድያ፣ ግን ንሶም ዝቆፃፀርዋ ሓደ ድኹም መሪሕነት፣ ከም ድላዮም ባሕርን ገለናቶም ሓደ ድኹም መሪሕነት ገርካ ተዘይኮይኑ ምስ ሻዕብያ ክሳብ ዘላ እዚ ክረጋገፅ ኣይክእልን እዩ። ላዕሊኦም ከይዶም ዘለዉ ትሪኦ። ካብ መጀመርታ ከዓኒ መሬት ከስፋሕፍሕ ነቒሉ እግሪ ካብ ዝተክል ጀሚሩ፣ ካብ መወዳእታ ሰብዓታት እዩ ጀሚርዎ። መወዳእታ ሰብዓታት እዩ ጀሚርዎ። ተጋድሎ ሓርነት በዚ ከባቢ መረብ ሰቲት ስለ ዝነበሩ ምስኦም ክንደይ ሽግር ነይሩ፣ ክሳብ ናብ ኲናት ዘምርሓሉ እዋናት እዩ ነይሩ። ጀብሃ ኣይተቐበለቶን። እዚ ፈፂሙ መበገሲ የብልኩም፣ ንኢትዮጵያ ፋሕፋሕ ከተብሉ ንስኻትኩም ኣይዕውተኩምን እዩ። ዘይውዳእ መገዲ፣ ዘይዛዘም ቃልሲ ኢኹም ትጅምሩ ከምኡ እንተኮይኑ። ስለዚ ምስተን ካልኦት ብሄራት ናይ ኢትዮጵያ ተሓባቢርኩም ፍልልያትኩም ፈቲሕኩም እንተኸድኩም እዩ ዝሓይሽ ያላቶም ጀብሃ። ሕጂ ኣብቲ ትግራይ ካበይ ክሳበይ ዝብል ከዓ ብሄራት ናይ ትግራይ ኢሎም ዓፋር ኣለዉ፣ ዓፋር ኣለዉ፣ ናራ ኩናማ ኣለዉ፣ ኣገው ኣለዉ፣ ጠልጣል ዞም ክሳይ ዝበሃል ዞም ናይ ክሳይ ኣለዉ። ክሳብ ብኒኦም ከይዶም ኣገው ሲ መሬት ናይ ግን ኣብ መሬቶም ክእትውዎ ስለ ዝሓሰቡ ኣብ ግዜ ናይ 130 ዓመት ታሪክ ሃፀ ዮሃንስ ኣብዚ ይበፅሕ ነይሩ እንታይ ዶ ዝብል ፅውፅዋይ ወይ ከዓ ሕልሚ ንዕኡ ከተግብሩ እዮም ተሲኦም። ነዚኣ ሕጂ እንታይ እዮም ዝገብሩ? ካብቲ ግዜ ቃልሲ ጀሚሮም እታ ዝሓንፀፅዋ ካርታ ከመሓድርዋ ደልዩ ነይሮም። ባድመ ሕጂስ መናሃርያ ናይ ተጋድሎ ሓርነት ኤርትራ እዩ። ከምዚ ግርማይካ ዝነበረ ናይ ህዝባዊ ግንባር መናሃርያ ናይ ተጋድሎ ሓርነት ኤርትራ እዩ። ናብኣ ንክመፁ ኣርባዕተ ሓሙሽተ ውግእ ተኻይዱ እዩ። ኣብቲ መሬትና እንዳመፁ ንባድመ ልቀቁልና ክብሉ። ንሕና ከዓ ባድመ ኣይኮነን ዓዲ ሃገር ኣይከማን ንሕና ኢና ንብሎም። ካድረታትን ሚሊሻን ወያነ ነቲ ብመራሕቲ ህወሓት ዝተዋህቦም መምርሒታት ንኸተግብሩ፣ ኣብ ህዝብታት ጽልእን ምቅሓርን ንኽፍጠር ብዙሕ ጽዒሮምን ሰሪሖምን እዮም። ጽቡቕ ዝነበረ ርክባት ናይ ክልቲኡ ህዝብታት እናባላሸወ፣ ምቅሕሓር እንዳተፈጥረ፣ ምትፍናን እንዳተፈጥረ፣ ህዝብና ከኣነ ናብ ምረት ገጹ ኸይዱ። ንድሕነትን ሰላምን ሓድነትን ናይ ኢትዮጵያ ብሓፈሻ፣ ንውጹዕ ህዝቢ ትግራይ ከኣ ብፍላይ ዘይገበርናዮ ነገር የለን። ሕጂ እቲ ንገብሮ ዝነበርና ኣኼባታት ስጋብ ሽዱሽተ ዝኸውን ብላዕለዋይ ኮሚቴ ኣኼባታት ጌርና። ግን ኣይፈትሕን እዩ። ምኽንያቱ ዘይፈትሕ ንሶም ክፍታሕ ኣይደልይዎን እዮም። ምስ ወያነ ከኣ ክትረዳዳእ ኣይትኽእልን። ኣኼባ ንወድእ ሰብ የጣቕዕ፣ በይኖም ኪዶም ከኣኒ እዚ እቲ መደብና ካልእ እዩ፣ ኣይትስምዕዎም፣ ኣሕዋት ኣይኮናን እዮም ዝብሉ። ንሶም ካብ ቀደም ትሒዞም እታ ጉዳይ ክትውላዕ እዮም ዝደልይዋ ነይሮም። ትግራይ ሙሉእ ዋላ ቀሺ ከይተረፈ ብረት ሂቦም ሽዑ። እቶም ኤርትራውያን ሰንቢዶም፣ ብሓቂ ሰንቢዶም መጺኦም ከኣ ሓበሬታ ሂብሉ። ንስኹም ትብልዎ ዘለኹም ካልእ፣ ወያነ ትብሎ ዘላ ካልእ። ወያነ ክረዳዳእ፣ ክራኸብ፣ ጉዳይ ከዕልብ፣ ክፈትሕ ድሌት ከም ዘይነበሮ ዘብርህ እንዳኾነ ከኣ ከይዱ። ተኸታታሊት ሰነዳዊት ፊልም ኣብ ኤሪ ቲቪ። ዓሲምባ ተኾርዐ እንተተገተረ፣ ዓሲምባ ተኾርዐ እንተተገተረ፣ ንሰማይ ከርክብ እንተተኣንተረ፣ መበረቕ ሓሶት እንተተደርደረ። ህወሓት ንሓቅን ንሰናይ ጉርብትናን ዝሰርሕ ሕልና ኣይነበሮምን። ኣእምሮኦም ብሕልሚ ዓባይ ትግራይ ተባሒቱ ዕውር ኣካይዳ መሪጾም። ንማዕዳን ምኽርን ውድባት ኤርትራ ዕሽሽ ብምባል፣ ውጥን ሕልሚ ዓባይ ትግራይ ንኸተግብሩ፣ መሬት ኤርትራ ናይ ምግባትን ምስሕፋሕን ተግባራቶም ጀመሩ። እቲ ዝኸፍአ ዶባት ትግራይ ካበይ ናበይ ትብል፣ እቲ ዶባት ብምዕራብ ወልቃይት ጸገዴ ኢሎም፣ ብደቡብ ኣልውሃ ምላሽ ኢሎም፣ ራያ ኩሉ እትዮሞ ማለት እዩ። ብስሜን መረብ ኢሎም ስቕ ኢሎም። ኤርትራ ዝበሃል ኣይተንክፍዋን። መረብ ጥራሕ ኢሎም። ሕጂ ካብ ሽዑ ኢና ክንካትዖም ጀሚርና። እንታይ ንስኻትኩም ሲ ብምዕራብ ምስ ኤርትራ ትዳወቡ፣ ብስሜን ምስ ኤርትራ ትዳወቡ፣ ብምብራቕ ምስ ኤርትራ ትዳወቡ። ኣበይ ኣሎ እዚ ዶብ እዚ? መረብ ትብሉ ሲ፣ መረብ ሲ ሓንቲ ንእሽተይ ካብ ማይ ኣንበሳ ክሳብ ከባቢ ጾረና ክሳብ ኣጥራሕ እያ ተኣቢ። ስለዚ ኣበይ ኣሎ እቲ ዶብ? ኣበይ ኣሎ እቲ ሳይድ? ንምንታይ ኢኹም ዘይነጸርኩሞ? ተባሂሉ ዕንክሽክሽ። ሕጂ እቲ መጨረሻ፣ ሕጂ ኣብዚ መጨረሻ ውግእ ሕጂ ንሪኦ ዘለና፣ ዝረኣናዮ፣ ነዚ ኣብ ካርታ ኣቲኻ፣ ንኤርትራ ኸኣ ረማሚስካ፣ ብፍላይ ከኣ ሻዕብያ እንታይ ክኸውን እዩ፣ ተጋድሎ ሓርነት እንታይ ክኸውን እኳ ዘይፍለጥ ስለ ዝነበረ፣ ናቶም ዕላማ ግን እዚኣ እያ ነራ። ካብቲ ግዜ እቲ ጀሚሩ እዩ ንኤርትራውያን ክሰጉግ ከከላብት ጀሚሩ። ዳርጋ ብዙሓት ኤርትራውያን፣ ብፍላይ እቶም ርኹባት ሃብታማት ዝበሃሉ፣ ንብረቶም እንዳዘመተ፣ ሃብቶም እንዳገበተ፣ መቕጻዕቲ እናሰልዐ፣ ካብቲ ከባቢ ከም ዝኸዱ እንዳገበረ፣ ብፍላይ ከኣ ኣብቲ መሬት ትግራይ ዝነበሩ፣ ካብ መጀመርታ ናይ ዝሓለፈ ክፍለ ዘበን ኣትሒዞም ኣብኡ ጣይሶም ዝነብሩ ዝነበሩ፣ ብፍላይ ከኣ ኣብዚ ላዕላይ ታሕታይ ኣድያቦ ዝበሃል፣ ንብምልኦም ኣከላቢትዎም። ብፍላይ ከኣ ክሳብ 83 ኣብኡ ዝነበሩ ብምልኦም እቶም ሃብታማት ዝበሃሉ፣ ብፍላይ ርኹባት ዝበሃሉ፣ ከም ዘይነብሩ፣ ናብርኦም ከም ዘይመርሑ፣ ጥሪቶም ከም ዘይጓስዩ፣ ከም ዘይሓርሱ ገይርዎም ተሰዲዶም። ኣብዚ ከባቢ በዓል ማይ ቆቋሕ፣ ምኩቲ፣ ጸሊም ርእሱ፣ ጀርበት፣ ሃዳሙ እዮም ሰፊሮም። ላዕሊ ኾንካ ክተማዕድወለይ ደጊምካያ እታ ናይ መንግስቲ ኤርትራ ነቲ ብኲናት ዝዓነወ ቁጠባን ስነ ልቦናን ክልቲኤን ሃገራት ንምሕዋይ፣ ኣብ መንጎ ህዝብታት ዝነበረ ጽልእን ቅርሕንትን ንምጥፋእ ካብ ዝነበሮ ጽቡቕ ድሌት፣ ንናይ ሓባር ምዕባለን ሕውየትን እናሰርሐ፣ ስርዓት ወያነ ግን ክልተ ገጻት ሒዙ፣ ኣንጻርቲ ብላዕለዎት መራሕቲ ዝካየድ ዝነበረ ርክባት፣ ብምምሕዳራት ትግራይ ጥራይ ዝትግበር ሕቡእ ዝመስል ግን ከኣ ግሁድ ተልእኾ ንምፍጻም፣ ኣብ ግዜ ቃልሲ ዝጀመርዎ ምጥራር መሬትን ምግፋዕ ኤርትራውያንን ካብ ጽባሕ ናጽነት ብዝሰፍሐን ብዝሓየለን መልክዑ ቀጸልዎ። ኣብ 92 ናይ ብሽም ልምዓት ትንቀሳቐስ ሄሊኮፕተር ኣብቲ ከባቢ ደቡብ ናህና ትንቀሳቐስ ነይራ። ሕጂ ክልተ ግዜ ኣብቲ ናህና መሬት ምስ ወረደት፣ እቲ ኣብኡ ዝነበረ ኣሃዱ ናህና፣ ማለት ካብ ቅናትና ጀሚሩ ስጋብ ሽላሎ ክፍለ ሰራዊት 16 ናህና ክፍለ ሰራዊት እዩ ነይሩ። እቲ ንሽላሎን ከባቢኡን ትመርሕ ዝነበረ ኣብ ዓረዛይ ነይሩ መእዘዚኡ፣ በዓል ሓጎስ ተኸስተን ዓጣን እዮም ኣዘዝቱ ነይሮም። ሕጂ እዛ ሄሊኮፕተር ክልተ ግዜ ሰለስተ ግዜ ተሰሪሓ ኣብቲ ናህና ትወርድ። ኣብ መወዳእታ መልእኽቲ ገብሩልና፣ ከም ዝበለት ናይ ኢትዮጵያ ሄሊኮፕተር ናብ መሬትና ትወርድ ኣላ። እንታይ ክትብል? ንሕና ልኡላውነትና ዝሓዝና ሃገር ኢና፣ ንሶም ከዓ ከምኡ እዮም። ስለዚ ብዘይ ፈቓድና ንምንታይ ኣብኡ ትወርድ? ሓዝዋ ተባሂሉ። ተታሒዛ፣ ሓደ ማእርግ ዝብሎ ሓላፊ ናይ ጸጥታ ድዩ ገለ ዝሰርሕ ምስቶም ወያኔ በዚ ከባቢ ሑመራን ገለን ዝንቀሳቐስ እዩ። ምስኣ ጸኒሕና። ተታሒዛ መጺኣ፣ ሕጂ ናብ ሓበላ እቲ ቤት ጽሕፈት ናይ ቦጦሎኒ ኣብኡ ነይሩ። ንሕና እውን ካብ ደቂ ዳሽም ካብ ሽላሎ ናብ ሓበላ መጺእና። ሕጂ እቲ ማእርግ ኣነ ፈልጦ ጸኒሐ፣ ምስተን ኮሚቴታት ገለ ይርእዮ ስለ ዝነበርኩ። ሰላም ሰላም ተባሂልና፣ እንታይ ጸገም? ዋእ፣ ኣይነገርኹምን ድዮም? መንግስቲ ይነገረኩም ንዓኹም? ኣይነገረናን። እንታይ እዩ፣ እንታይ እቲ መምጽኢኹም? ንሕና ነዚ ኣብ መንጎ ብባድመ ዝወርድ ኣብ መንጎ ጎላጉል ሰምበልን መንጎ በዓል ሽላሎን ዘሎ ጎላጉል ናይ ሓባር ልምዓት ክንገብር ብኢጋድ ዝሓዝናዮ መደብ ስለ ዘሎ ነዚ ኢና ንሕና ነጽንዕ ዘለና። ስለዚ ንሕና ካልእ ዋላ ሓንቲ ስታይ የለን። ንሶም ነቲ ካርታ ናይ ስታይ እዮም ዘውፅኡ ዘለዉ። እቲ ካርታ ዓባይ ትግራይ ዝበሃል ንዕኡ እዮም ዝስእሉ ነይሮም። ንዓና ግን ከምዚ ኢሉ ክቕሽሸና ፈቲኑ። ሕጂ እሞ ደሓን ከምኡ እንድሕር ኮይኑ ንሕና ንመንግስትና ክንሓቲና፣ መንግስቲ ሓቲትና ዝሃበና መልሲ ክንህበካ ኢና ንሕና። ስደድዎም እንተኢሎምና ክንሰደኩም ኢና። ኣይትስደድዎም እንተኢሎምና ግን ክንሕዘካ ኢና ኢልና ንዕኡ ንሕዞ። ሕጂ ሓደ እዋን ኣብ ክስቶ ምስ ዓለቡ ብዘይ ሕቶ ከይሓተቱስ ኣብ ማይ ምና ዓሊቦም። እቶም ናህና ከዓ ሕጆማ። ሕጂ ንዓይ ከምዚ ኢሎም ናይ ልምዓት ትግራይ ካርታ ዝሰርሑስ ኣብኡ ከይዶም እሞ ኣሲሮም ኣለዉ ይብሉኒ። ሕራይ ክሓተልኩም ኢለ እዮም። ኣነ እውን ክሓተልኩም እየ፣ ሽዑ ኢኹም ክሓተሎም። እንታይ ክገብሩ ከም ዝኸዱስ ከጻሪ እየ ደልየ ጸቢቐ። ምስ ሓዝናዮም ምስ ኣባላቱ፣ እሞ እዛ ሄሊኮፕተር እዚኣ ኣብ ሰዓት ክንድዚ ዶላር እያ ብኽራይ ናይ GTZ እያ መጽያ። ሕጂ ሶስታ ትበልዓና ስለ ዘላ እዛ ሄሊኮፕተር ስደድዋ። ንሕና ግን እስታይ ገሩና ገለ መለ ኢልና ሕራይ ኢልና። ሄሊኮፕተር ሰዲድናያ ንዕኡ ምስ ኣባላቱ እሱ እቲ ሓላፊ ጠርናፊ ናታ ንዕኡ ሒዝናያ። በዚ ምምሕዳር ኣውራጃ እዩ ነይሩ። ክሳብ ባሮንቲ መልእኽቲ መጺኡ ብኔው እውን እቲ ክፍለ ሰራዊት ኣብ መንደፈራ እዩ ነይሩ። ተሓቲቱ ናይ ሓባር መልሲ ደሓን ስደድዎም ዝብሉ መጺእና። ንጽብሒቱ መጺኣ እታ ሄሊኮፕተር ወሲዳቶም ከይዳ። ሕጂ እሶም ስውር ዝኾነ ናይ መጽናዕትን ናይ ካርታን ካልእን ምድላዋት ይገብሩ ነይሮም። ነቲ ህዝቢ ኸኣ እንዳሰቓይኻ ደረጃ ብደረጃ ነቲ ቦታ ናጻ ካብ ኤርትራ ምግባር፣ ካብቶም ተቐማጦ ኤርትራውያን ከመይ ጌርካ ናጻ ትገብሮ? ኣብቲ ድሕሪ ዝመጸ ክስታይ ክትሪኦ ከለኻ ግን ነቲ መሬት ናህና ኣብ ካርታ ትእቱ ዝነበረት ሄሊኮፕተር እያ ማለት እዩ። እዚ ሓደ። ካልኣይ እቲ ኣብኡ ዝነበረ ህዝቢ ብፍላይ ኣብቲ ከባቢ ዶብ ዝነበረ ብሽም ምጥራር እናሰጎጎ፣ እናሰጎጎ፣ እናሰጎጎ እዩ ዝኸይድ። ሕጂ ምክልባት ይገብርሉ ስለ ዝነበሩ፣ ኣብ መሬቶም፣ ኣብ ዓዶም ዝዓበይሉ፣ ከብቶም፣ ነብሶም ይከላወቱ ስለ ዝነበሩ፣ ወይ ምልሻ ዕጠቑ፣ ወይ ኣባላት ማለሊት ኩኑ፣ እንተዘየሎ ኣብዚ ትነብሩን ኢኹም ብዝብል ሰበብ እናርሓቖም፣ እናርሓቖም ይኸዱ ነይሮም። ሕጂ ኩላህና ንኤርትራውያን ካልኦት ናጽነት ረኺብና ከለና፣ እሶም ናጽነት ኣይረኸቡን። ሕቡእ ኣጀንዳታት ወያነ በዚ ዝተጠቕሰ ጥራይ ዝተሓጽረ ኣይነበረን። ደይ መደይ ኢሉ ነቲ ኣብ ኤርትራ ሰፊኑ ዝነበረ ሰላምን ርግኣትን ንምዝራግ፣ መንግስትን ህዝብን ብናህሪ ዝጀመሮ ህንጸት ሃገር ንምኹላፍ፣ ኣቓልቦ መንግስቲ ንምጥምዛዝ፣ ኣብ ዝተፈላለየ ከባቢታት ንሰራዊትን ህዝብን ምጉጣይ ስርሐይ ኢሉ ተተሓሒዝዎ። ኣብ 91 መወዳእታ ኣብ ላዕላይ ናይ ራንድኮማ ኣብኡ መዓስከር ናይ ኢትዮጵያ ነይሩ እዩ። ኣብ ውሽጢ እቲ መዓስከር ናይ ኢትዮጵያ ምስኦም ተጸጊዑ መነባብርኡ ዝገብር ትምህሮም ጉጅለ ናይቶም ቀይሕ ባሕሪ ኢላ ትጠቕሶም ነይሮም እዮም። 91 እዮም ነቲ ኣብ ባዳ ዝነበረ ናትና ኣሃዱ ካብቲ መዓስከር ናይ ወያነ ተበጊሶም መጥቃዕቲ ከፊቶምሉ። ምናልባት ንሳቶም እዮም ተሃስዮም፣ ሬሳታቶም ራሕሪሖም እዮም ሃዲሞም። ኣጋጣሚ ናይ ውሕጅ ጉዳይ ስለ ዝመፀ እውን ኣብኡ ተኸቢቦም ከም ዝድምሰሱ ኮይኖም እዮም። ግን ሽዑ እያ ትሕዮም እዮም እቲ ምትኹታኻን እቲ ሸርሕን ጀሚሮሞ። ኣብቲ ካልእ ከባቢ እውን ብተመሳሳሊ መገዲ ካብ መሬት ናይ ኢትዮጵያ ሰሰሊኾም ሰሰሊኾም ሓንሳብ ብመገዲ ጎልጅ ሓንሳብ ብመገዲ ሻምብቆ እውን ብተመሳሳሊ መገዲ ካብ መዓስከር ናታቶም እናተበገሱ ፈንጂታት ይገብሩ ነይሮም እዮም። ካብ 92 ጀሚሮም ኣብ ናህና እዩ ዝብሎ መሬት ዝነበረ ህዝቢ ናይ ሓዞት ብፍላይ በዚ ናይ ኣክለ ጉዛይ 32 ኣዳራሽ፣ ኣዳራሽ ናይ ቀደም እዩ። ብጣዕሚ ከምዚ ናይ ፓሎታት ዘሎ ፅሕዲ ገር ዝተሰርሐ እዩ። ኣቃፂሎሞ፣ ኣቃፂሎሞ ንዑ። ስጋ እንተ ዓዲ 32 ገዛውቲ ኣቃፂሎም፣ ኪዱ ጥርጅኹም ኣብ ዓድኹም ከይድኩም ስርሑ ኢሎም፣ ኣብ መሬትኩም ስርሑ ኢሎም። ካብ 93 ዓመተ ምህረት ጀሚሮም ወያነ ዘዕጠቐቶም፣ ወያነ ብድሕሪት ኮይና እቲ ዳፋፍኦም ዝነበረት፣ ናብ ዶባትና ኣብቲ ሰራዊትና ዘለዎ ከባቢታት እናመፁ ከብቲ ክዘምቱ፣ እቲ ብሓባር ሳዕሪ ዝበልዕ ዝነበረ ናታቶም ጥሪት ናብ መሬት ኤርትራ እናኣተዋ፣ ናትና ጥሪት ናብ ውሽጢ መሬት ናይ ኢትዮጵያ እናኣተዋ፣ ብከባቢ ባድመ፣ ብከባቢ ተከዘ ልሙድ እዩ ካብ ቀደም ኣትሒዝካ። ነተን ከብቲ ምዝማት፣ መቕፃዕቲ ምግባር፣ ነቶም ጓሶት ምቕጥቃጥ፣ ናብ ቤት ማእሰርቲ ናይ ሽረን ናይ ሑመራን፣ ናይ ሑመራ፣ ሽረ፣ ዓዲ ሃገራይ ወሲድካ ምእሳርን ምቕጥቃጥን ልሙድ ተርእዮ ነይሩ። ወያነ እቲ ካብ ጽባሕ ናጽነት ብዝለዓለ መልክዑ ዝቐጸሎ ምትኹታኻት ካብ ቅድሚ ናጽነት ኣትሒዙ ክሰርሓሉ ዝጸንሐ ተግባራት እዩ። ቅድሚ ይኹን ድሕሪ ናጽነት ከም መተካእታ ህዝባዊ ግንባር ኣብ ትግራይ ዝዓቀቦም፣ ንጸይቅን ዕንወትን ዝመልመሎም፣ ብስም ኤርትራውያን ዝንቀሳቐሱን ካልኦትን ዕጡቓት ጉጅለታት ወተሃደራዊ ምልመላን ዕጥቅን እናስነቐ ኣብ ዝተፈላለየ ከባቢታት ኤርትራ ብዶባት እናስለኸ ኣብ ልዕሊ ትካላትን ወሃብቲ ኣገልግሎታትን ህዝብን ዝተፈላለየ ናይ ዕንወት ስርሒታት ኣካይዱ። ቅድሚ ናብቲ ቀጥታ ግርጭት ምእታው ወይ ጎነጽ ምእታው፣ ክልተ ናይ ጎነጽ ኣገባብ እዩ ነይሩ። እቲ ሓደ እቲ ርቕቕ ዝበለ ብተኹሲ ዘይተሰነየ፣ እቲ ሓደ ከዓ ተኹሲ ዘለዎ እዩ። እቲ ተኹሲ ዘይተሰነየ ዝካየድ ዝነበረ ናይ ወያነ ወይ ወያነ ንግዝኣት ኢትዮጵያ ሒዙ ዝነበረ ናይ ወያነ ሓይሊ ካብ ንኣቱ ሒዙ ኣብ ስውር ዝኾነ ናይ መጥቃዕቲ ስራሕ እዩ ዝካየድ ነይሩ። እሱ ብምንታይ ክትገልጾ ትኽእል? ሓደ እቶም ቅድሚ ናጽነት ብሽም ናጽነት ዝዛረቡ ንጋደል ነርና ዝብሉ ከምቲ መሓኤ ሳግምን ቀጽል ዓይነት ብግብሪ ግን ጸረ ናጽነት ዝነበሩ ምስቲ ቀዳማይ ስርዓት ናይ ደርጊ ርክብ ዝነበሮም ንግስጋሴ ናጽነት ዘምጽእ ዝነበረ ሓይሊ ዘኽፍኡ፣ ዘጸልሙ፣ ዝቋወሙ፣ ዝሰርሑ ዝነበሩ ሓይልታት ብቐጥታ ናጽነት ምስ መጸ ኣብ ናጽነት ኤርትራ ይኣተዉ፣ ኣብ ወያነ እዮም ተዓቒቦም። ወያነ እንታይ ትገብር ነይራ? ካብ ድሮ ናጽነት ኣትሒዛ ነተን ዝተፈላለያ ንኤርትራ ንጻባእ ኢና ዝብላ ጉጅለታት ኣብ ትግራይ እያ ትሕዘን ነይራ። ዋላ ኣብ ዝባንና ተሓዚሎም ንኣዲስ ኣበባ እናኸዱ ከለዉ ከይገደፉሲ ኣብ ዓዲግራት፣ ኣብ መቐለ፣ ኣብ ሽረ፣ ሑመራ ከይተረፈ መዓስከራት ዝህብዎም ነይሮም። ድሕሪ ናጽነት እንደገና ከተዕጥቖም እያ ፈቲና። ከተዕጥቖም ፈቲና ጥራሕ ዘይኮነሲ ብሕቡእ ኣብ ከባቢ ናይ ዶባትና ኣብ ዝነበረ መዓስከራት ናይ ወያነ ኣብኡ ከም ዝዕስክሩ እያ ገይራቶም ነይራ። እቲ ዝኸፍአ ንዓቶም ዝቐርበሉ ሕቶ ኸዓ ናይዘን ጉጅለታት እዩ። ሕጂ ሳግም ቀጽል ዝበሃሉ ካባና ተፈንጭሎም ዝኸዱ እዮም። ዝጠቕሙ ሰባት እውን ኣይኮኑን። ከም ሰባት መሲ ኣብቲ ተካል ንሓይትራ እውን ሚዛን ዝነበሮ ሰሪሖም ዘድምዑ ሰባት እውን ኣይነበሩን ኩሎም። ደማሓየ ከምኡ እዮም። ቀፂላ ከዓኒ ሰውራዊ ባይቶ ከዓ መፅያ። እዚአን ኩለን ሕጂ ብፍላይ ንሳግም ቀፅለን ደማሓየን ኡፍ ኡፍ እዩ። ኣብ መጀመርያ ኣኼባ ከም ስደተኛታት እዮም ዝነብሩ ዘለዉ እምበር ከም ውድብ ኣይኮኑን ዝነብሩ ዘለዉ። ሕጂ ከዓ ንሪኦ ኣለና ከም ውድብ ዝነብሩ ከም ዘለዉ። መፅሄቶም ይሕትሙ፣ ይዝርግሑ፣ ዕጥቂ ይህብዎም ወዘተረፈ። መንግስቲ ኤርትራ ነቲ ብኹሉ መኣዝናት ንወያነ ዝካየድ ዝነበረ ንልኡላውነት ዝጥሕስ ንህዝብን ሃገርን ዝደፍር ተግባራት ናብ ዘየድሊ ጎንፂ ንኸየምርሕ ጉዳያት ከየተዓባበየ ብትዕግስትን ህድኣትን ብምሓዝ ብደረጃ መንግስቲ፣ ምምሕዳራት ኣውራጃታትን ንኡሳን ኣውራጃታትን ናይ ሓባር ኮሚቴታት ብምቋም ኪኖ ዶባት ብምሕሳብ መጻኢ ዝምድናታትን ዕድላትን ኣህዛብን ሃገራትን ብምጥማት ነቲ ጉዳይ ብልዙብ መንገዲ ክፈትሕ ዘይተሓለለ ጻዕሪ ኣካይዱ። ሕጂ ዘይሕጋዊ ተግባርን ልኡላውነት ህዝብን ሃገርን ምግሃስን እዩ ነይሩ። ቀስ ብቐስ እዚ ዘይጽወር እናኾነ ምስ ከደ፣ ድሓር ብኹሉ ክንፍታት ከኣ ስለ ዝኾነ፣ ብመረብ ሰቲት ነይሩ፣ ክንፊ ሸሸቢት ድዩ፣ ዓዲ ተኽላይ ድዩ፣ ሽላሎ ድዩ፣ በዓል ዓዲ ማእለል ድዩ፣ ዓዲ ሃኪን ድዩ፣ ባድመን ከባቢኡን ድዩ፣ ዋላ ዴዛታት ላዕላይ ታሕታይ ገዛ ሸሪፍ ድዩ፣ ኣብ ብምሉእ እዩ ነይሩ። ብማእኸል እውን ከምኡ ብክንፊ ጾሮና፣ ኣምባሰተ ገለባ፣ ሰርሓ፣ መነኩሰይቶ፣ ኣሮሞ፣ መኸታ፣ እዚ ብምሉኡ ዳርጋ ዘንቀደ ብመደብ ዝኸይድ ዝነበረ ስራሕ እናሓየለ ምስ ከደ እቲ ዝርርባት ይጅምር። በብጽፍዑ ማለት እዩ። ሕጂ እቲ ኮሚቴ ርድኡ ነቲ ኣብ መንጎ ክልቲኡ ህዝቢ ዝነበረ ዘይምርድዳእ ወይ ምድፍፋእ ንዕኡ ማእከላይ ሽማግለ ኮንካ ንምትዕራቕን ንምግልጋልን እዩ ነይሩ። ሕጂ እዚ ኮሚቴ እዚ ኣብ መንጎ እቲ ክልቲኡ ተጓራቢቱ ዝነብር ዝነበረ ህዝብና ክቐስን ብቕሳነት ህይወቱ ክመርሕ ስለ ዝነበረ እቲ መደብ ሕጊ ናይ ኢሚግሬሽን ዘይብሉ ብዕራይ ጠፊእዎ ክሰግር ይኽእል እዩ፣ ገመል ጠፊእዎ ክሰግር ይኽእል እዩ፣ ብኣና ይኹን ብኦም። ስለዚ እቲ ንነዊሕ ዓመታት ተጓራቢቱ ሓደ ኮይኑ ዝነብር ዝነበረ ናይ ክልቲኡ ኣህዛብ እውን ኣብ ክንዲ ናብ ላዕሊ ዝኸይድ በቲ ኮሚቴ ጉዳዩ ክፍታሕ ከም ዕላማ ተባሂሉ እዩ ክልቲአን መንግስታት ነዚ ፈሪመናሉ ማለት እዩ። ሕጂ ኣነ ድሕሪ ናጽነት ኣብኡ ምስ ተመደብኩ ማለት እዩ ብትግራይ ዝበዝሐ ርክባትና ምስኦም ይኹን ዋላ ንመንግስተይ ዝቐርቦ ነበርኩ ጠለብ ዶብ ንሓንጽጾ ሕጂ። To the extent ዓለቴና ሲ ኣብ ውሽጢ ኤርትራ እያ። በቲ ሕንጻጽ፣ በቲ መግዛእታዊ ውዕል። ኣብ ዓለቴና ከም ሓውሲ ከተማ ናይ ኤሮብ ክሃንጽዋ ምስ ጀመሩ፣ ከምዚኣ ገብሩ ኣለዉ፣ ቀልጢፍና ንወድኣ እዛ ዶብ። ኣብ መሬትና ኣትዮም የብሉ ኣለዉ። ናይ ባድመ ከምኡ፣ ናይ ካልእ ከምኡ። ግን እቲ ናህና ድልየት ኪኖ ዶብ ክንልእን ስለ ዝነበረ ዋጋ ይንህቦን ነርና። ዝያዳ እቲ ምቋም ናይቲ ኮሚቴታት እውን ሜጀር ጀነራል ተኽላይ ሃብስላሴ ናይቲ ግንባር ኣዛዚ ከሎ ከባቢ 700 ድየን 500 ከብቲ እየን ተዘሚተን። ካብዚኣ እንዳሓር ከኣ ኮሚቴ ወፂኦም ከይዶም። ስለዚ እቲ ዝምታን ምዝማትን ናይተን ጥሪት ይቕጽል እዩ ነይሩ፣ ስጋብ መወዳእታ ማለት እዩ። ግፍዕታትን ተንኮላትን ወያነ በዚ ተጀሚሩ ዘሎ ትረኻ ዝውዳእ ኣይኮነን። ብካርታ ምስኣል ጀመረን ኣብ ባይታ ንምትግባሩ ምስ ህዝብን ኣባላት ምምሕዳራትን ዝተኻየደ ምትኹትኻት፣ ጎነጻትን ፍሕፍሕን በቲ ሓደ፣ ትዕግስትን ልቦናን ድማ በቲ ካልእ እናሃለወ፣ ኣብ መወዳእታ ግን ኣብ ክጽወር ዘይክእል ጥሕሰት ልኡላዊት ሃገርን ህዝብን ኣኸቲሉ ናብ ዘይተደልየ ረጽሚ ኣምሪሑ። ህልቂትን ዕንወትን ዘስዓበ ዕብዳን ስርዓት ወያነ ነቲ ሓቂ ኩሉ ንኽፈልጦ በብፍጻሚኡ በብዓመቱን ቦትኡን ኣብ ዝመጽእ መደባትና ብተኸታታሊ ክነቕርቦ ኢና። ሰላም እዩ ናይ ሳሕል ጸዋዒተይ፣ ሰላም እዩ። እዩ ናይ ሳሕል።